እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ቅብኣን ስነ ጥበብን ዘተኮረ ክኸውን እዩ። ኣብዚ ኣብ ስቱድዮና ድማ ሓደ ካብ ትስፉዋትን ኣብዚ እዋን እዚ ዝተፈላለየ ዕዮታት ስነ ጥበብ ኣብ ምንጽብራቕ ዝርከቡ ብዓውደ ምርኢት ይኹን ብዝተፈላለየ ውዳበታት ድማ ሓያለ ናይ ቅብኣ ስርሓት ዘበርክት ዘሎ ስነ ጥበበኛ እዩ። ስነ ጥበበኛ ቢንያም ትኩእ። ቢንያም ትኩእ ብውልቁን ምስ ጉጅለታትን ኣብ ዝተፈላለየ ዓውደ ምርኢታት ነቲ ዓውደ ምርኢት ኣብ ምሙማቕን ኣብ ምድማቕን ብዓብዩ ድማ ኣብ መደባት ህየሳዊ ስነ ጥበብ ዝዋስኡ ዘለዉ ኪነ ጥበበኛታት እዩ። ሎሚ ነተኩረሉ ኣርእስቲ ኣብ ሓሳባትን ጥበብን ዝብል ክኸውን እዩ። ኣብ ውሽጡ ድማ ዝተፈላለየ ንተመክሮኡ ዘንጸባርቕ ዕዮታት ክነቕርብ ኢና። ምክትታልኩም ዕድም። ከምዚ ኣቐድም ኣቢለ ክገልጾ ዝጸናሕኩ ቢንያም፣ ብዙሕ እዋን ስነ ጥበብ ሓሳባት እዩ፣ ሓሳባት ከኣ ስነ ጥበብ ይበሃል እዩ እሞ፣ ግን ከኣ ሓደ ጥበባዊ ስራሕ ሓሳባት ክህልዎ ኣለዎ ይበሃል። ሕጂ ኣብቲ ግዙፍ ውሱን ወይ ድማ ዝርዝራት የድልዮ እዩ። ንስኻ ብወገንካ ሓሳብን ጥበብን ከመይ ኢኻ ትርእዮ? መጀመርታ የቐንየለይ ጫረ ሓወይ ነዚ ተዓደምካኒ ማለት እዩ። ቀጺለ ድማ፣ ጽብቕቲ ሕቶ እያ። ከምዚ መብዛሕትኡ ሰብ እንታይ ይመስል ወላ፣ ዝጸንሐና ንዓና፣ ዝረኣኻዮ እንተዘይኮይኑሲ፣ ዝሓሰብካዮስ ብዙሕ ዘድምዕ ኮይኑ ኣይመስለናን ነይሩ። ደሓር እዩ ትምህርቲ እንዳወሰካ፣ እንዳተምሃርካ ምስ ከድካ ግን፣ ብፍላይ ኣብ ቅብኣ፣ ሕጂ ብቅብኣ ንዛረብ ስለ ዘለና፣ ሓሳብ ግድን እዩ። ሓሳብ ዘይብሉ ነገር፣ ወላ ነቲ ንዓኻ ዝደሊ ሰብ፣ ስራሓትካ ክወስድ፣ ክገዝእ ዝደሊ ሰብ፣ ገለ ሓሳባት ክህልዎ ኣለዎ። ወይ ትርጉም ዘለዎ ስእልታት ክወስድ እዩ ዝደሊ። ሕጂ ብኡ እዩ ከዓ መንፅሩ እዚ ብዙሕ ዓይነት ቴክኒክስ ኣብ ዓለምና መፂኡ ዘሎ፣ ልዕሊ 1000 ዝኸውን ዓይነት ቴክኒክስ እዩ ዘሎ ኣብ ዓለምና ነው። ሕጂ ብኸምኡ ሲ ንሓሳብካስ እዩ ሕጂ መፂኡ ዘሎ። ቀደም እንታይ እዩ ነይሩ? ሪያሊዝም ክንብል ከለና ወይ ሪያሊስቲክ እዚ ዝረአ ነገር ኣብ ከባቢኻ ዝርከብ ነገራት እዩ ዝሰኣል ነይሩ። ሕጂ ግን እንታይ ክትብል ደሊኻ እዩ? ጫረስ ወይ ቢንያምስ ብቓል ይኹን ወይ ብቕብኣስ እንታይ ክብል እዩ ደልዩ ዘሎ? እዩ ሕጂ እቲ ሓሳባት መፂኡ ዘሎ። ሕጂ በዚ ጌርካ ግን ኣየናይ ቴክኒክ ከኣ ትጥቀም ወይ ስታይል ናትካ ከኣ ይኸውን ማለት እዩ። ሕጂ እቲ ኣገባብ፣ እቲ ሓሳባት እንተዘይብሉ ክመጽእ ኣይክእልን እዩ። ንኣብነት ንምጻእ፣ ስነ ጽሑፍ ንብል፣ ስነ ጥበብ፣ ስነ ግጥሚ ንብል ኢና። ስነ ንባዕላ ተሪኢኻ ኣብቲ ክንመሃር ከለና ቲዮሪ ኣብ ናይ ቅብኣሲ፣ ስነ ሓሳብ ማለት እዩ። ነቲ ስኻ ትሓስቦሲ ጥበብ ክትእትወሉ ከለኻ እዩ ስነ ጥበብ ድኸውን። ወይ ድማ ስነ ፍልጠታዊ ከኣ ክኸውን ይኽእል እዩ። ብምርምር፣ ብሪሰርች፣ ብመጽናዕቲ ጌርካ ደምጻኻዮ ከኣ ክኸውን ይኽእል እዩ። ሕጂ ክልቲኡ ተዛማዲ እዩ ድኸይድ። ሓሳብ ተዘይብሉ፣ ንኣብነት ሲ፣ ሓደ ግዜ ከምኡ ኣጋጢሙና ነይሩ፣ ወላ ኣብ ክላስ ክምህር ከለኹ ዝብሎ እዩ። ነዴኻ ትስእል እሞ፣ ንምንታይ ነዴኻ ስኢልካያ ኢልካ ኣብ ትሓተሉ፣ ሕጂ ብኣርት እንታይ ኣሎ? ኩሉ ግዜ እዚ WH ንብሎ ሕቶታት ደድሕሬኻ እዩ ድኸይድ። እዞም ስለምንታይ፣ መዓስ፣ ገለ ዝብሉ ማለት እዩ። ሕጂ ንምንታይ ስኢልካያ ነዴኻ ተልካያስ፣ ኣደይ ስለ ዝኾነ ስለ ዝፈትዋ ክብለካ እዩ። ኣዲኡ ዝጸልእ ሰብ የለን። እንታይ እያ ትመጽእ ድሕሪኡ ግን? ስለምንታይ ስኢልካያ እያ ትመጽእ። ሕጂ እሱ እቲ ሓሳባት ንብሎ ኣብዚ እዩ ማለት እዩ። እስኻ ትሓስቦ፣ ማንም ሰብ ድሓስቦ እንድሕር ኮይኑ፣ ወላ ጥበብ ሓዊስካሉ፣ ፍልይ ዝበለ ክኸውን ኣይክእልን እዩ። ኣይከውንን እዩ፣ ኣይከውንን እዩ። ናብ ከምኡስ ኣይመጽእን እዩ። እወ፣ ሕጂ ሓሳባት ሲ ክንዱ እዩ ኣገዳሲ እዩ ማለት እዩ። ብሓሳብካ ጌርካ ኸኣ፣ ሓሳባት ሕጂ ተርኢናዮም ስምዒታት ይፈጥሩ እዮም። ሕጂ ነቶም ስምዒታትስ ብኸመይ ትገልጾም እዩ ማለት እዩ። ሕጂ ኣብ ሕብርታት ጌርካ ቅርጺ ሕንጻጽ ከየእተኻ ብሕብሪ ጌርካ ስምዒታት ትገልጽ ኢኻ። ንሓደ ሓሳብ ተምጽእ እሞ ስምዒት ምስ ኣበልካሉ ቃል ትስእነሉ ወይ ሕንጻጽ ትስእነሉ እሞ ናብ ሕብሪ ትትኮ ኢኻ። ሕጂ ብሕብሪ ጌርካ ስምዒታት ትገልጽ። ሕጂ ንበልሲ፣ ንኣብነት ኣብ ባንዴራና፣ ክፈትዋ መዓት እየ ሕብሪ ባንዴራና። ጽቡቕ መዓት እየ። ሕጂ ቀይሕ ንደምና እዩ ዝውክል። ኣብ ኣርት ተመጺኻ ሕጂ፣ ንብዙሕ ዓይነታት ትውክል እዩ፣ ስምዒታት ትውክል እዩ። ንሕርቃን፣ ጭካነ፣ ንቐይሕ ነገራት ውዑያት ክምብለካ ይኽእል እዩ። ነፍቃሪትካ ቀጠልያ ኣይኮንካን ትባ፣ ቀይሕ ኢኻ ትባ። ሕጂ ይፈላለ። ካብኡ ናብኡ እቲ ስምዒት፣ እቲ ሓሳባት ኢና ንብሎ ዘለና ሕጂ፣ እቲ ሓሳባት ሲ ካብኡ ናብኡ ሲ ይፈላለ እዩ፣ ካብ ሓደ ስእሊ ናብ ሓደ ስእሊ ማለት እዩ። ስለዚ ኣብ ቅብኣ ሓሳባት ኣገደስቲ እዮም። እዋ፣ ሕጂ እቲ ሓሳባት ብዙሕ ዝርዝራት ኣለዎ። ንኣብነት ኣብ ስምዒት ክኸውን ከሎ፣ እቲ ውሽጣውን ደጋውን ስምዒታት እውን ንኽልቲኡ ከዋስቦም ይኽእል እዩ። ከምቲ ኣቐድማ ኢልካ ዝገለጽካዮ፣ ንኣብነት ኣደ ንኣብነት ተኪዛ ከላ፣ ኣስሓቐት ከላ፣ ገለ ምንቅስቓስ ወይ ገለ እንተሎ እቲ ስምዒት ነቲ ሓሳባት ክንፀባርቆ ክእል እዩ ማለት እዩ። ሕራይ ቅብኣ ከዓ ብዙሕ እዋን ምስ ውልቀ ፍልስፍና ማለት ይተኣሳሰር እዩ፣ ወይ ንስኻ ኣመለኻኽታኻን ተኣሳሰር እዩ ይበሃል። እዚ መስርሕ እዚ፣ እዚ ኣገባብ እዚ ክትክተል ተኾንካ ከዓ ናይ ግድን ዕሙቕ ዝበለ ርድኢት ክህልወካ ይግባእ። ስለዚ ኣብ ስነ ጥበብን ስነ ጥበበኛታትን ዘሎ ናይ ፍልስፍና፣ ውልቀ ፍልስፍና፣ ናተይ ትብሎ ፍልስፍና እስከ ከመይ እዩ ድኸውን? ኣሎ። እንታይ ኣሎ ምስለካ፣ ኩሉ ግዜ ኣብ ድራማ ዝተምሃርናዮ ሓደ ነገር ኣሎ። ናይ ኣቦና በየነ ሃይለ ሕጂ ደስ ዝብለኒ ሓንቲ ነገር ኣላ። ፍልስፍናን ስነ ጥበብን ዘይለበሰ ቀለም ቀመስ ይብለካ። ዕርቃኑ ዝወፀ፣ ጥርሑ ዝወፀ ለማኒ መንገዲ ኮይኑ ይስምዓኒ ይብል። ሕጂ እንታይ እዩ ዝብለና ዘሎ? ኣብ ሓደ ጥበብ ሲ ፍልስፍናስ ኣገዳሲ እዩ። እቲ ናተይ ትብሎ ናትካ ፍልስፍና ክህልወካ ግድን እዩ ዘለዎ። ሕጂ ምስኡ እንዲ ዝተኣሳሰር ኮይኑ እቲ ሓሳባት ንብሎ ዘለና ሕጂ ሓሳብ ምስ መፀ ኢኻ ናብ ምንታይ ትቕይሮ ማለት እዩ። ሕጂ እዚ ንምንታይ ይሕግዘካ? ኩሉ ግዜ ፍልስፍና ክህልዎ ከምዚ ክተንብብ ኩሉ ግዜ ሕጂ ብቲዮሪ ከዓ ተሓግዝነት ክህልዎ ኣለዎ። እወ፣ ሕጂ ገሊኡ ሰብ እንታይ ድብል ኣሎ? እቲ ክልሰ ሓሳብ ሲ ኣገዳሲ ይኮነን፣ ጥራይ ክእለት ክህልወካ ኣለዎ ድብል ሰብ ኣሎ። እቲ ትምህርቲ ኣቋራጭ እዩ ዝፈጥረልካ። ሕጂ ናትካ ፍልስፍና ክትጥሪ ተኮይንካ፣ እንድሕር ዘይተንብብ ኮይንካ፣ እንድሕር መፅናዕቲ ዘይትገብር ኮይንካ፣ እንድሕር ቀፃሊ ኤክሰርሳይስ ወይ እዚ ልምምድ እንድሕር ዘይትገብር ኮይንካ፣ ካበይ እሞ ክመፅእ እቲ ፍልስፍና ዝበሃል? ሽዑ እቲ ትሰርሖ ናትካ ውሱን ነገር ይኸውን። ሽዑ እንታይ እዮም ድብልዎ? ከምዚ መካኒካል ነገር ይኸውን፣ ከምዚ ልሙድ ነገር ይኸውን፣ ንስኻ ትጥቀመሉ። ሽዑ ሪኣ ኣቢሎምስ፣ "እዚ ደኣ ክስቶ እንድዩ" ክብሉኻ ይኽእሉ። ፍሉይ ሓሳብ የብሉን ትመጽእ ማለት እዩ። ሕጂ ግድን እዩ ፍልስፍና ኣብ ነፍሲ ወከፍ ቀባኣይ ክህሉ ኣገዳሲ እዩ ይብል ኣነ ማለት እዩ። ሕጂ ፍልስፍና እንድሕር ዘይብልካ ኮይኑ፣ ናተይ ትብሎ ስታይል ወላ ሃልውካ፣ ወላ ክንድኡ ክእለት ሃልውካ፣ ወላ ንፉዕ ኣንባባይ ኩን፣ ብምንታይ ኢኻ እሞ ፍልይ ክትብል ትኽእል? እቲ ናትካ ሓሳባት ብምንታይ ኢኻ ክትገልጾ ትኽእል? ኣብ ከምኡ ሕጂ ጉድለት ዘለና ኮይኑ ይስምዓና። ደሓር ኢና እኮ እናተምሃርና፣ እዚ ወርክሾፕ እንዳወሰድና ምስ ከድና ኢና ክነጽንዖ ጀሚርና። ሓደ ነገር ሲ ብመጽናዕቲ ክግበር ከም ዘለዎ። ንኣብነት ሓደ መዓልቲ ኣጋጢምና፣ ሓደ ብጻይና ሲ ኩናማ ስኢሉ። ሕጂ ኣብ ብሄረ ኩናማ ኣከዳድናኦም ሲ ፍሉጥ እዩ። ዋላ እቲ ድሕዝዎ መሳርሒ። ሕጂ ንዓ ኩናማ፣ ሓደ ኩናማ ኣብ ጋለሪ ምስ መጸ ርእይዋ ነታ ስእሊ። "እዚኣ ብሄረ ኩናማ ኣይኮነትን፣ ምስላይ እምበር ኣይኮነትን" ኢልና። ብኸመይ ምስ በልክዎ፣ ከምዚ ንኽደን ኢና ንሕና። ኢቭን እቲ ሸበጥ ጌራቶ ደላ ሲ ከምዚ ይኮነን። ንባዕሉ እቲ ኣሰራርሓ ኣጉዶ ናይቲ ገዛ ሲ፣ እዚ ናይ ብሄረ ትግረ ወይ ናብ ናራ ይኸይድ፣ ናትና ኣይኮነን ኢሉ። ካብኡ እዩ ሕጂ ክተጽንዕ ከም ዘለካ። ጥራይ ስለ ዝፈለጥካዮ ብሄራትካ ምምጻእ ኣይኮነን። ናተይ ትብሎ ፍልስፍና ክተምጽእ ከለኻ ሲ፣ ጎኒ ጎኒ ኸኣ መጽናዕቲ ክህልዎ ግድን ኮይኑ ይስምዓኒ ማለት እዩ። ኣብኡ ህይወት ምንባር ተደሚረን እየን ፍልስፍና ዝኾና። ዋላ ካብ ኣርስቶትል ንምዕራብ ይኹን ክሳብ እዚ ዘለናዮ በብግዜኡ ዝፈልፍል ዘሎ ፍልስፍናታት እውን ምስኡ ተኣሳሰር እዩ። ምንባር ጎደና እስከ ክንዛረበላ ሓንቲ ካብተን ቅብኣታትካ እያ። እዛ ስእሊ እዚኣ ብኸመይ ኢኻ ሕብርታትን ሕንጻጻትካን ነቲ ትደልዮ ሓሳባት ትርጉም ተበጊስካሉ? እሳ ካብተን ዝሓለፈ ቅድሚ ዓመት ዝገበርናያ ናይ ግርማይ ኣብርሃም ዝነበረ ካብታ ርቀትካ ዕጣን ትብል ምስ ፉኣድ ዝበሃል ኣርቲስት ምስ ሳመንዳሪ ዮሴፍ ኮይና ዘቕረብናያ ነይሩ። ሕጂ እንታይ ኢና ጌርና? ኣብ ካልእ ዓለም ይግበር እዩ። ሕጂ ንምንታይ ደይ ንፍትኖ ኢልና ኢና ጌርናዮ። ኤርምያስ ኣበቦም ከምኡ ገይሩ ነይሩ። እወ። ሕጂ ካብ ፖይትሪ ሲ ናብ ፔይንቲንግ፣ ካብ ግጥምታት ሲ ናብ ቅብኣ ትቕይሮ ማለት እዩ። ሕጂ ካብተን ግጥምታቱ 10 ኢና ወሲድና። ካብአን ሕጂ ሓንቲ ስመይ ትብል ነይራ፣ ሓንቲ ድማ ወዲ ሰበይቲ ትብል ሰሪሐያ ነይረ። እዚኣ ኸኣ ማለት እዩ። ሕጂ እዛ ንብላ ዘለና እንታይ እያ? ኩሉ ግዜ ኣብ ማሕበራዊ ህይወትካ ክትሪኦ ከለኻ፣ ኣብ ከባቢኻ፣ ኣርት ሕጂ ኩሉ ግዜ ኣብ ከባቢኻ ተስተውዕሎን ትሪኦን ኢኻ ናብ ናትካ ትቕይሮ ማለት እዩ። ሕጂ እዚ ምንባር ክትሪኦ ከለኻ ገሊኡ ኣብ ጽቡቕ ትካል ዝነብር ኣሎ። ገሊኡ ኸኣ ንእሽተይ ነገር ናቱ ኮይናሲ ግን ማዕረ እቲ ዓቢ ነገር ዘለዎ ሰብ ክነብር ከኣ ትርኢ ኢኻ። ሕጂ እቲ ዜርና ዜርና ናብታ ኣተሓሳስባ ትብል እንዲና ክንመጽእ፣ እቲ ጉዳይ ናይ ኣተሓሳስባ እዩ ዝኸውን ማለት እዩ። ሕጂ እዛ ምንባር ጎደና ትብል ሓንቲ ሰበይቲ እያ ትሽቅጥ ዘላ። ሕጂ እቲ ዓይነት ስታይል፣ እቲ ቅዲ ደሎ እንታይ እዩ? ከምዚ ጂኦሜትሪክ ኣርት ዝበሃል እዩ። ብዳይመንድ ሰለስተ ቅርፂ ዘለዎ ገይረ ዝገበርክዎ እዩ ማለት እዩ። ሕጂ ኣብቲ ሕብርታት ሰማያዊ ሕብሪ ኣለዎ። ሕጂ ሰማያዊ ኩሉ ግዜ ጎደና ኣስመራ ተሪኢኻዮ ከም ኩሉ ሰብ ዝፈልጦ ማለት እዩ። ህድኣት ኣለዎ። ክንድኡ ወላ ምሸት ዙር ወላ ገለ ኩንሲ ወላ ሓንቲ ሕጂ ሰን መብዛሕተን እተን ኣንስቲ ዝሰርሓ ተሪኢኻየን ምሸት እዩ። ሕጂ ክንድኡ ሰላም እዩ ዘለዎ። ብሉ ካልምነስ እዩ ድብለልካ፣ ንሓደ ህድኣት እዩ ድውክለልካ ማለት እዩ። ካልእ ሕብሪ እንተዘይሓዊስካሉ። ሕጂ እቲ ህድኣት ትሪኦ ኢኻ ናይቲ ጎደና ኣብቲ ምሸት። እሰን ማዕረ ክንድኡ ቀሲነን ክትሪኦ ከለኻ እቲ ናብራ ንባዕሉ ሕጂ ፉድ እዚ መግቢ ሰራርሓ መግቢ ሲ ኣብ ዲፓርትመንት ናይ ኣርት ኣትዩ እዩ። ሕጂ ብኸመይ እዩ ክብል ይኽእል እዩ ሰብ። ሕጂ ግን ኣርት እዩ ብምሉእ ካብቲ ሰራርሓ ዝገብሮ እቲ ባኮ ድዩ እቲ ፋርኔሎ እንቃቆሖ ገለ ክትሪኦ ከለኻ እቲ ሰራርሓ ንባዕሉ ሓደ ኣርት እዩ። ሕጂ ንዑ እየ ምስ ረኣኹ ሲ ምንባር ዝበሃል እንታይ እዩ ማለት እዩ ይመፅእ። ካብተን ግጥሚ ሽዑ እታ ሓንቲ ሓሳብ ወሲደ ማለት እዩ። ሓንቲ ቃል ወሲደ ናብ ቅብኣ ቀይረያ ማለት እዩ። ሕጂ እሳ እቲ ብሉ ንህድኣት ክውክለለይ ኢለ ዝገበርኮ እዩ ማለት እዩ። ብዙሕ ግዜ ጥበብ ውክልና እዩ። ነቲ ብዙሕ ኣድቂቑ ወይ ድማ ነታ ደቃ ከዓ ኣግፊሑ ኣዛሚዱ ወይ ድማ ብውከላዊ መገዲ እዩ ዘቕርብ። ሓንቲ ካብተን ቅብኣታትካ ንኣብነት ህይወት ትብል ኢልካ ኣለኻ። ፋኑስ ዝሓዘ ቆልዓ ኣሎ፣ ግን ከዓ ብርሃን የብላን። እታ ዓስከሬን ጥራሕ ዘላ ዝረኣየካ ብዙሕ ነገራት ኣሎ። ባዕልኻ ትነቦ። እስኪ እዛ ምስ ውልቀ ተመክሮኻ ከም ትእሰር ኣለዎ ዶ እዚ ከምዚ ዓይነት ስራሕ? ኣሎ፣ ከምዚ ብፍላይ እቲ ሳእል ድሕሪ ናይ መስዋእቲ ናይ ኣደይ ዝሰርሓኽዎ እዩ። ሕጂ እሱ እንታይ እዩ ተሪኢኻ፣ እቲ ቆልዓ ጎረቤት እየ ከማን ኣጋጣሚ እታ ፋኑስ ላይት የብላን። ሕጂ ናይ ሓደ ገዛ ብርሃን ዝበሃል ኣደይ እዩ ዝበሃል። ሕጂ ሓደ ነገር ካባኻ ክፍለ ከሎ ብርሃንካ እዩ ዝጠፍእ ዘሎ ማለት እዩ። ብፍላይ ሕጂ ኣብ ንኡስ ዕድሜኻ እንድሕር ኮይኑ እንታይ የጋጥም? ሕጂ ጀነራል እየ ዝዛረብ ዘለኹ፣ ኣብ ንኡስ ብሓፈሻ ማለት እዩ። ኣብ ንኡስ ዕድሜኻ ዘጋጥመካ ነገር ኣሎ። እቲ ናተይ ትብሎ ምሳኻ ዝዓበየ ክኸውን ይኽእል ወይ ቤተሰብ ክኸውን ይኽእል፣ እቲ ዘዕበየካ ነገር ካባኻ ክፍለ ከሎ ንግዚኡ ድዩ ወይ ንቐጻሊ ሓደ ነገር ሲ ካባኻ ይጠፍእ እዩ። እቲ ብርሃን ትብሎ ነገር ማለት እዩ። ዳስዋይ ሽዑ ብታ ሰዓት ስኻ እንታይ ኢኻ ደለኻ ማለት እዩ። ሓደ ስከሌቶን ነገር ከምዚ ዓንዲ ኢኻ ትኸውን ደለኻ፣ ዓስከሬን ኢኻ ትኸውን። ሕጂ እቲ ሰንስ ናትካ ከ ኣለዎ። እቲ ስምዒትካ ናትካ፣ እቲ ሻድሻይ ህዋስ ዝበሃል ካባኻ ድፍለ ነገር ኣሎ ኸዓ። ሕጂ እቲ ደዓበየ ኣደ ወይ እቲ ብርሃን ትብሎ ክፍለየካ ከሎ፣ እቲ ድስምዓካ፣ እቲ ሻድሻይ ህዋስ ንብሎ ምስኡ እዩ ድኸይድ። ደሓር ግዜ ወዘልካ እዩ ንዕኡ ከተማዕብሎ ከተብሎ ማለት እዩ። ሕጂ ገሊኡ ስእልታት መብዛሕትኡ ወላ ደሓር ዝሰራሕክዎ ኩሉ ኣሎ ኣብቲ ውልቃዊ ቅድሚ ሕጂ ኣይእቱን እየ ነይረ ሓሳባተይ እቲ ዘይኮይኑ። ደሓር ግን እቲ ናተይ ፍልስፍና ምስቲ ናተይ ሓሳባት ከዛምዶ ጀሚረ ማለት እዩ። ሕጂ ነቲ ጎረቤተይ ማለት እዩ ከም ሲምቦል ወሲደዮ ማለት እዩ፣ ከም ሓደ ሞዴል ወሲደ ድረአ ነገር ማለት እዩ ወሲደ ስኢለዮ ማለት እዩ። ሕጂ እሱ እዩ ድመጽእ እቲ ህይወት ወይ እቲ ብርሃን ትብሎ ክፍለየካ ከሎ ማዕረ ክንደይ ስኻ ኸዓ ፍልይ ዝብል ነገር ናትካ ህዋስ ከም ደሎኻ ይርዳእካ ማለት እዩ። ሶ ምስ ውልቃዊ ሲ ኣለዎ ምትእስሳር ይኸይድ እዩ። ኣብ ብዙሕ ስእልታትካ ከምዚ ቅርጺ ኣልማዝ ተዘውትር ኢኻ። ድሓር እውን ኣብዛ ሕጂ ዘቕረብኩማ እውን ናይ ሰታሪት እውን ኣላትካ ማለት እዩ። ሕጂ ዝሪኦ ዘለኹ እዩ። ስለምንታይ ኣልማዝ ትዘውትር? ኣልማዝ እቲ ዳይመንድ ንብሎ ሰለስተ ቅርጺ ኩርናዓዊ ዘለዎ እዩ። ሕጂ እንድሕር ርኢኽናዮ ኣብ ጫፉ ሓደ ከምዚ በሊሕ ነገር ኣለዎ። ሕጂ ኣብ ኲናት ዝጥቀሙሉ ነበሩ ወላ ተሪኢኻዮ፣ በሊሕ ነገር ንሓደ ነገር እዩ ድበስዕ፣ ወላ ነቲ ተሪር ዝበሃል እዩ። ሕጂ ኣብ ህይወት ድማ ንሓደ ነቲ ናትካ ድመጸካ ተጻብኦ ይኹን ወይ ሓደ ዓቢ ነገር ክትነብሮ እንድሕር ኮይንካ ብዙሕ ግድላት ኣሎ ትሓልፎ። ንዑ ክትበስዖ ተኮይንካ ከዓ እስኻ ሓደ ዳይመንድ ወይ በሊሕ ነገር ትከውን ኣለካ። ሕጂ ከምቲ ዝበልካዮ ኩሉ ናብ ውልቂ እንዲ ድኸይድ፣ ሰለስቴና ኣብ ገዛ ሰለስተ ኣሕዋት ኣወዳት ኢና። ሕጂ ሰለስቴኻ እንታይ ድብል ኣመር ኣለኒ ናተይ ሓሳብ፣ ኣብ ሓሳብ ይኹን ኣብቲ ናትካ ርድኢት እንድሕር ትዋሰብ ኮይንካ ዝኾነ ነገር ክበስዓካ ኣይክእልን እዩ። ሕጂ እቲ በይንኻ ትጓዓዞ ዘለኻ ህይወት ድማ ብመንፅሩ ብዙሕ ዓይነት ቻለንጅ ወይ ተፃባኦ ክመፀካ ክእል እዩ። ንዕኡ ብኸመይ ኢኻ ክትሰግሮ ትኽእል? ሕጂ ኣብ ብዙሕ ስእልታተይ ከም ንሰለስቴና ኣሕዋት እያ ትውክል እታ ዳይመንድ ማለት እዩ። ሕጂ ዳይመንድ ክቡር እዩ እንድሕር ርኢኻዮ። ሕጂ ካብ ቤተሰብካ ወይ ካብ ኣሕዋትካ ከዓ ዝኸብረካ ነገር የለን። ነዚ እዩ ሕጂ ናብ ኣርትስ ብኸመይ ክቕይሮ ይኽእል ኢለ ሓሲበ ማለት እዩ። ሕጂ ገሊአን ሕቡኣት እየን፣ ኣይትርእየኒ ካብ ባክግራውንድ ዝፀንሓኻ ገሊአን እተን ዳይመንድ፣ ገሊኡ ግን ዝረአ እዩ። ሕጂ ኣብ ገሊኡ ከም ሻድሻይ ህዋስ ዘእትኽዎ ኣሎ። ኩሉ ግዜ እሾኽ ይመስሎ ንሓደ ሰብ። ሕጂ ሻድሻይ ህዋስ ናትና እዩ ማለት እዩ። እታ ዳይመንድ ምስ ውልቀ ሰብ ምስ ናትና ትኸይድ እያ ማለት እዩ። ሰታሪት ዝበልካዮ ከዓ ከምኡ እዩ። ወላ ከም ሽማ እንድሕር ርኢኻዮ ሲ ለንቅነ ዝገበርናዮ ምስ ሳመንዳሪ ዮሴፍ ኤግዚቢሽን እዩ። ኣብቲ ባክግራውንድ ኮራልስ ኣለዋ ናይ ውሽጢ ባሕሪ። እወ። ሕጂ እታ ርእስቲ እንታይ እያ ትብል ነይራ? The Poetry of Daily Life እያ ትብል። ቅኔ መዓልታዊ ህይወት ኢና ንብሎ። ሕጂ እቲ ኣብ መዓልታዊ ህይወትና ደጋጥመካስ እስኻ ብኸመይ ተንፀባርቆ እዩ። ፅባቐ እንድሕር ኢልና ሕጂ ሓደ ወዲ ሰብሲ፣ ፅባቐኡ ኣብ ውሽጢ ኢና ንብል። ሕማቑ እቲ ምስጢር ዝበሃል ከዓ ኣብ ውሽጢ እዩ ዝገብሮ። እዎ። ሕጂ፣ ዋላ ባሕሪ እንድሕር ርኢናዮ ልዕሊኡ እኮ የሰልችወካ እዩ። ክትሪኦ ከለኻ ገፊሕ ሰማያዊ ነገር ኢኻ ትርኢ። እቲ ናቱ ፅባቐ ግን እቲ ናተይ ትብሎ ኣብ ውሽጢ እዩ ዝርከብ ኩሉ ነገር። ሕጂ ኮራልስ ከም ውሽጣዊ ፅባቐ እዩ ናተይ፣ ከም ሓሳበይ ከም ሲምቦል ዝጥቀመሉ ማለት እዩ፣ ከም ውከላ። ሰታሪት ድማ፣ ከም ሽማ ኩሉ ነገር እያ ትሰትር። ዋላ ሕጂ ምስ ምዕባለ ናይ ዓለምና መፂኡ ዘሎ ተሪኢኻዮ ኩሉ ዲጂታል ክኸውን ከሎ ደይተቐየረት ስጋብ ሕጂ ዘላ እሳ እያ። ሕጂ እንድሕር ርኢኻዮ፣ ሕማቕን ፅቡቕን ሲ ብሰታሪት ክመፀካ ክእል እዩ። ኢቭን ዋላ ካብ ስራሕ ተሰጒግካ ኣለኻ ትብል ሲ ባዕልኻ ኢኻ ናብ ሓላፊኻ ትወስዳ እታ ፖስታ። ሕጂ እንታይ ከም ደላ ኣይትፈልጣን ኢኻ። ሕጂ ናይ ሰብ ድማ ናተይ ዝብሎ ሰታርነት ኣለዎ። ኣብ ዝኾነ ዓዲ ወላ ቀይር ዋላ ትሕቲ መሬት ስፈር እታ ምስጢር ምሳኻ እያ ትጠፍእ ማለት። ሕጂ ሰብ እንታይ ድብል ኣሎ? ወረቐት እንድያ ክትበላሾ ትኽእል እያ ዝብል ኣሎ። ምስጢር ካብ ዝወፀሉ እኳ ኢኻ ትበላሾ። መብዛሕትኡ ግዜ እቲ ትውድእ ማለት እዩ፣ ተበቅዕ። እዋ፣ ሕጂ ሰብ ሓይሉ ምስጢር እዩ ይበሃል። ምስጢር እዩ ነው። ሕጂ፣ ወላ ከምቲ ቀዳይ ትብሎ ነርካ ምሽ? ምስጢር ዘይብሉ ሰብሲ ዳርጋ ምንባር ድዩ ወይስ ኣብቂዑ እዩ ድብል ነገር ኣሎ። መመላእታ የብሉን። የብሉን። ሕጂ ብኸምኡ እያ ትኸይድ። እተን ሰታሪት፣ እተን ኮራል፣ እተን ዳይመንድ ዝጥቀመን ሕጂ ከም መወከላ ናተይ እየን ማለት እዩ። ጽቡቕ። ካልእ ምስኡ ተኣሳሰር እንታይ እዩ? እቲ ብዙሕ እዋን፣ እንታይ ይረአይ? ከም ሓደ ዛንታ ኣብ ስእሊ ይኣቱ፣ እቲ ስእሊ ከዓ ዛንታ ኸውን። ሕጂ ኣብ ስራሕካ እውን ንኣድማሳዊ ክብርታት ዝድህስሳ ነገራት ርኢ ኣለኹ። ንኣብነት ኣብ ርእሳ ምኽኣል፣ ምትእትታው፣ ምሽማው ዝበሃል ንኣፍሪቃ ንኣብነት ከም ክልተ ሓይልታት፣ ክልተ ኣካላት እናሰንጠቕዎ፣ ኣብ ታሕቲ ከዓ ብዙሕ ነገራት ትርእየላ ኣላ። ሕጂ ካብቲ ሓሳባት ናብ ዛንታ፣ ካብ ዛንታ ናብ ስምዒት፣ እቲ ስምዒት ቅብኣ ኮይኑ ዛንታ ኮይኑ ኣሎ ኣብዚ ክንብል ንኽእል ኢና። እሞ እስከ ብዛዕባ እዛ ስእሊ ንዛረብ። እንታይ እዩ እቲ ርእስኻ ዘይምኽኣልን ብኻልእ ሓይልታት ምግባጥን እቲ ዝፈጥሮ ኣብ መንጎ ክልተ ሓይልታት ህላወ እንታይ ይመስል? ጽቡቕ ኣለኻ። እቲ እንታይ ኣሎ መብዛሕትኡ ግዜ፣ ርእሰ ሙከላ ዝበሃል ኣሎ። ወላ ኣብ ናትና እምነ መንግስትና ንጥቀመሉ እዩ። ርእሰ ምርኮሳ ዝበሃል ኣሎ። ሕጂ እንድሕር ርኢኻዮ ዜርካ ዜርካ ናብ ከምኡ ኢኻ ትመጽእ። ቅብኣ ናይ ውልቅኻ ኢኻ እንድሕር ርኢናዮ። ሕጂ መብዛሕትኡ ኣብ ስራሓተይ ንብሄራትና ዝውክል፣ ንባህልን ልምድን ናይ ሃገርካ ዝውክል፣ በቲ ናትካ ቅዲ ክተንጸባርቆ ባህ እዩ ዝብለኒ። ዛንታታት ከም ዝበልካዮ ናብ ስእሊ ከምጾም ደስ እዩ ዝብለኒ። ሕጂ እዚኣ ስእሊ ኖ ሞር እያ ትብል፣ ከምዚ ይኣክል እያ ትብል። ተሪኢኻ እቲ ዓይነት ቴክኒክ ሕጂ ኢንግሬቪንግ እዩ ዝበሃል፣ ሓኺካ ኢኻ ትሰርሖ፣ ፕሪንት ሜኪንግ እዩ። ሕጂ፣ ኣብ እስኻ ባዕልኻ ትኽእል ከለኻ፣ ሕጂ ኣነሲ፣ ክእለት ኣለኒ፣ እታ በፂሕያ ዘለኹ ሲ ኣንቢበ ድዩ፣ መፅናዕቲ ገይረ ድዩ፣ ተማሂረ ድዩ፣ ዘጥረኽዋ ሓንቲ ነገር ኣላ። ንዓ ነታ ክብሪ እቲኣ ዝኸልኡኻ ሰባት ኣለዉ። ንዓ ዘየኽብርዋ ሰባት ከኣ ኣለዉ፣ መሊኡ ማለት እዩ። ሕጂ ነታ ዘለኽዋ ሃገር ድማ ወይ ነታ ዝቕመጠላ ዘለኹ ኣፍሪቃ ትበሃል፣ እቲ ዘለዋ ናታ፣ ተመክሮ ይኹን ጸጋታት ንዓ ከኽብሩላ ዘይክእሉ ከኣ ካልኦት ሃገራት ኣለዉ ማለት እዩ። ሕጂ ነዚ እዩ ኖ ሞር ወይ እቲ ይኣክል ዝብል ዘሎ። ሕጂ፣ እንድሕር ርኢኻየን በቲ ሓደ ወገን ሲቪል እዩ ዘሎ፣ በቲ ሓደ ወገን ከኣ ናይ ወተሃደር እዩ ዘሎ። ሕጂ መጀመርታ ንሓገዝ ኢሎም እዮም ዝኣትዉኻ። ወላ ኣብ ገዛኻ ንርኣዮ፣ ክሕግዘካ ኢሉ ሓደ ድምጥወልካ ነበረ፣ ደሓር ዳርጋ ወናኒኻ እዩ ዝኸውን። ሕጂ፣ ሓገዝ ኢሎም ኣትዉ እሞ፣ ደሓር ነቶም ናትና ሓገዝ፣ ክብሉ ዝኽእሉ ክከላኸሉ ኢሉ ከዓ ወተሃደር እትወልካ እሞ ሽዑ ፋሕፋሕ ይእትወልካ ማለት እዩ። ሕጂ እዚ ክኸውን የብሉን። ነቲ ናትካ ጸጋ ወይ ነታ ትዕበ ትንኣስ እታ ናትካ ፍልጠት ደላትካሲ ወይ ናብራ ደላትካስ ከኽብረልካ ክኽእል ኣለዎ። ሕጂ ንኸምኡ እዩ እቲ ኩሉ ስራሓተይ ተሪኻዮ ኣብ ህይወት ኣለዎ። ላይፍ ድብል ኣሎ ህይወታት ኣብ ምንባር ኣብ ባህሊ ጸቒጠ ንኽሰርሕ ዝገብረኒ ሕጂ እሱ እዩ ማለት እዩ። ብፍላይ ናትና ሕጂ ብዙሕ ክንዛረበሉ ወይ ክንሰርሓሉ ንኽእል ነገራት ኣለና። ትሽዓተ ብሄራት እዮም ዘለዉና። ከምኡ ዓይነት ብሄር ዘይብሉ ሃገር፣ ፍቕሪ ዘይብሉ ሃገር ኣሎ። ሕጂ ነዚኦም ሲ ብኸመይ ኢኻ ክትውክሎም ትኽእል? ምስ ካልኦት ሃገር ኢልካ ኢልካ ተሪኻዮ ሓደ ቀብኣይ ኣብ ሃገሩ እዩ ንጉስ እምበር ካብ ሃገሩ ተወፂ ስሌቭ እዩ ዝኸውን፣ ጊላ ኢኻ ትኸውን። በቃ ትመውት ኢኻ ነው። ሕጂ ኣብ ሃገርካ ከለኻስ ነቲ ዘለካ ጸጋስ ብኸመይ ትጥቀመሉ እዩ። ሕጂ ገሊኡ ሰብ ኣሎ፣ እንታይ ሽሙ እዚ ባይታ ስኢነ ወይ ባይታታት የብለይን ዝብል ኣሎ። ሕጂ ናይ ካልኦት ቅድሚ ሕጂ ኮ ነርና ኢና ካብያት ሒዝካ፣ ካብ ኢንተርነት ንሪኦ ናይ ካልኦት ሃገራት ኢና ንደግም ነርና። ደሓር እዩ ክፍለጠካ ምስ ጀመረ ኢኻ ነቲ ናትካ ጸጋሲ ክትረግጾ የብልካን ትብል። እንታይ ሽሙ ሕጂ ሓንቲ ላ ደስ ትብለኒ፣ ሓደ ዶክተር ሓደ ግዜ ደዕለለኒ፣ ብዛዕባ ኣርቲ ከምዚ ናይ ሕጂ ንዕልሎ ነበርና ምስ ዕለልናስ ናተይ ደዕበየት ንጠቕስላ ኢልኒ። ኣብ ገዛኻ ጠበቕ ደይኮንካስ ኣብ ጎረቤት ከይድካ ሓርገጽ ክትከውን ኣይትኽእልን ኢኻ ኢልኒ። እንታይ ማለት እዩ? ሕጂ ኣብታ ዘለኻያ ሃገር ኮይንካ ናተይ ትብሎ ስታይል ድዩ ቅዲ ድዩ ባህልን ልምድን እንተዘይብልካስ ኣብ ካልእ ሃገር ከይድካስ ናይ ካልኦት ክትገልጽ ኣይትኽእልን ኢኻ። ሕጂ ብኸምኡ መጠን እዩ እቲ ስእልታተይ ኩሉ ኣብ ከምኡ ተመርኮሰ ክኸውን ደስ ዝብለኒ ንዓይ ማለት እዩ። እወ፣ ጽቡቕ። ምስኡ ተኣሳሰር ሕጂ ናብተን ቅብኣታትካ ክመልሰካ ሓንቲ ካብተን ዝረኣኹወን እንታይ እያ? ሃክቲ ትጻወት ቆልዓ ኣላ። ብዙሕ ድሙቕ ግን ዓይኒ ዘይደጉሕ ሕብርታት ኣለዎ። ምስኡ እቲ ጻዕዳ ነገራት እውን ኣለዎ። እተን ደይተርፋ ኣሰራትካ እውን ኣለዋ። ሕጂ ኣብዚ እንታይ ይረኣየካ? ልዕሊ ኩሉ እቲ ኣብ ኣእምሮኣ ዘሎ ወይ ድማ እቲ ኣኽሊል ብርሃን ናታሲ፣ ብጫ ነገር። ብጫ ነገር እዩ። ሕጂ እዚ ምስ ተስፋ፣ ምስ ሓጎስ፣ ምስ ድሙቕ መጻኢ ገለ ተኣሳሰር ትኽእል ኢኻ። ኣብ ጎኒ ጎኒ ከዓ እቲ መንነት ከዓ ኣፍሪቃዊት ምዃና፣ ጸላም ምዃና እውን ዘንጸባርቕ ኣሎ። እቲ ደስ ትብለካ ኣብዚ ናትካ ሕጂ ሓደ ዝፈረሰ ገጽ ወይ ድማ ዝርዝራት ናይ ገጽ ዘይብሉ ምስሊ ትኽተል። ብዓቢኡ እውን እቲ ክዳውንቲ፣ እቲ ቁመና፣ እቲ ኣካላት እውን ፋሕፋሕ ኢሉ ግን ሰሚሩ ዘሎ ነገራት እዩ ዝመስል። ስለምንታይ ኢኻ ከምዚ ዓይነት ቅድታት ተዘውትር? እንታይ ኣሎ ሕጂ ከምቲ ዓንተወይ ዝበልኩኻ፣ ነቲ ሓሳባትካሲ ብሕንጻጽ ወይ ብቅርጺ ጌርካ ክትገልጾ ትደሊ ኢኻ። ሕጂ እንታይ እንዳኾንና ንኸይድ መስለካ? መብዛሕትኡ ወላ ኣብ ናይ ውሽጢ ሃገርና ዘሎ ሕጂ ናብቲ ዝረአ ነገር እቲ ሪያሊስቲክ ንብሎ ምሽ ኣሎ፣ ናብ ከምኡ ጥራይ ዛዚና። ወላ እዚ እኮ ሪያሊስቲክ እዩ እዚ ስእሊ እዚ፣ ግን እንታይ ይኸውን እቲ ሓሳብ ክትሪኦ ከለኻ ግን ነቲ ባክግራውንድ ሲ ነቲ ድሕረ ባይታ ሲ ከም ስእሊ ትጥቀመሉ ማለት እዩ። ሕጂ ቆልዓ ተሪኢኻዮ፣ ኣብ ሃገርና ሲ ወይ ገለ ኣነ ብሃገርና ስለ ዝፈልጥ እየ፣ ብዙሕ ናጽነት እዩ ዘለዎ። ክንድኡ እዩ ድኸይድ እቲ ናቱ ናጽነት ናይ ቆልዓ ማለት እዩ። ሕጂ እቲ ብጫ ሕብሪ ዝበልካዮ ከዓ ክንድኡ ናጽነት፣ ክንድኡ ራእይ ዘለዎ ወይ ሓጎስ ዘለዎ ኢኻ ትርኢ። ወላ ሓንቲ ሕማቕ ነገር ኣይትርእየሉን ኢኻ። ሕጂ እንታይ ኣሎ ኣብ ስእሊ ንጥቀመሉ ኣነ ቆልዑ ወይ ደቂ ኣንስትዮ እየ ዝጥቀም መብዛሕትኡ ነገር። ሕጂ እቲ ጽባቐ ኣብኦም ኢኻ ትርእዮ። ምኽንያቱ ኣብ ዕብይ ዝበለ ቁሩብ እንታይ ሽም ይኸውን እዩ፣ ከምዚ ዕጽቕ ይብለካ እዩ። እወ፣ ምኽንያቱ ከም ዝበለ ክትብሎ ኣይትኽእልን ኢኻ። እቲ ትደልዮ ጽባቐ ግን ኣብ ቆልዑ ወይ ኣብ ደቂ ኣንስትዮ ትረኽቦ ኢኻ። ካብ ደዋ ኣበሃህላ ድዩ ኣዘራርባ ምንቅስቓስ ማለት እዩ። ሕጂ ኣብ ቆልዑ ከም ዝረኣኹ እቲ ባክግራውንድ ምስ ክዳና እዩ ድኸይድ ማለት እዩ። ሕጂ ካብቲ ዝነበረ ንቕድሚ ሕጂ ስእሊ ሲ ፍልይ ክብለለይ ኢለ ዝገበርክዎ እዩ። እቲ ጽልሚ ናትና ጽልሚ እዩ፣ እቲ ንኾርዓሉ ጽልሚ እዩ። ሕጂ ኩሉ ግዜ ደይረ ዝገብሮ እንታይ እዩ? ክውክለለይ ኣይደልዮን እየ። ከምዚ እዚኣስ ንኣፍሪቃዊት ትመስል፣ ኣፍሪቃዊት እንድያ ግን ንኤውሮጳ ትመስል፣ ገለ ትመስል፣ ገለ እዩ ሲ እቲ ስእልታተይስ ክውክለለይ ኣይደልዮን። ጥራይ እንታይ እዩ፣ እንታይ መልእኽቲ ከሕልፍ እደሊ እዩ እቲ ዝዓበየ ነገር ማለት እዩ። ኣድማሳዊ ክኾነለይ እየ ዝደልዮ። ሕጂ ብኸምኡ እየ መብዛሕትኦም ገጾም እንዳቐየርኩ ወይ ከም ዘይረአ ዝገብሮም ማለት እዩ። እዘን ብሕጂ ዝሰኣላ ዘለዋ ከዓ ዳርጋ ከምኡ እየን ማለት እዩ። እተን ሲምቦል ዝያዳ ሕጂ እቲ ይነብረልካ እዩ ዝበሃል። ብተደጋጋሚ ትሪኦ ስእሊ እትለምዶ ምስ ለመድካዮ ንቡር ይኸውን፣ ምስ ንቡር ምስ ኮነ ከዓ ትምንዎ ማለት እዩ። እናተመልከተ ሕጂ ኣይምኖን እዩ ንምባል እዩ። ምስኡ እተኣሳሰር ብዙሕ ኣብ ስነ ጥበብ ዝረአ ነገራት ኣሎ። ንኣብነት ደጋጊምካ ትሪኦ ዓይነት ምውሳእ ኣብ ክንዲ ናትካ ትፈጥር ንዑ ክትደግም ምርኣይ ኣሎ። እዚ ጽልዋ ክኸውን ይኽእል፣ ምምሳጥ ክኸውን ካልእ። ኣብ ቅብኣኻ ብዙሕ ግዜ ዝረአ እዩ። ሕጂ ቀባእቲ ኤግዚቢሽን ኣብ ንርእየሉ እዋን ገፊሕ እንዲቲ ዓለም ብዙሕ ነገራት ትርኢ እሞ ገለገሊኡ ከም ዘለዎ፣ ገለገሊኡ ቁሩብ ትንክፍክፍ ደበሎ፣ ገሊኡ ትርእዮ። ሕጂ ኣብ መንጎ ጽልዋን ስርቀት ንብረተ ኣእምሮን እንታይ እዩ እቲ ደቀራርቦ ማለት እዩ? ውፁእ ናትካ ክቐርብ ኣይክእልኒ። ብዘይ ጽልዋ ዝነብር የለን። ግን ከኣ ናትካ ትብሎ ኣሰር ክህልው ኣለዎ እዩ ዝበሃል። ኣብዚ መዳይ እዚ እንታይ ኣመለኻኽታ? ሓቅኻ ኢኻ፣ እታ ስርቂ ኣእምሮ ዝበልካያ ብጽልዋ ትመጽእ እንድያ። ሕጂ ከምቲ ኣብቲ መጀመርታ ከም ተምሃራይ ክትከይድ ከለኻ ትጽሎ ኢኻ። ግድን እዩ። ኣብ ከባቢኻሲ ግድን ኢኻ ትጽሎ። ደሓር ግን ከምቲ ዝበልናዮ እኮ እዩ። እቲ ሓሳብ እንድያ ትቕየር። ሽዑ ናትካ ትብሎ ግን ክተምጽእ ኣለካ። ሕጂ ንኣብነትሲ ገሊኦም እንታይ ይብሉኻ እዮም? ናይ ኤርትራሲ ንኤርትራ ከስምያ ዝኽእል ሕብርን ወይ ቅድሲ ኣለና ዶ ይብሉኻ እዮም። ሕጂ እሱ እዩ ደሰክፈና ደሎ እኮ ሕጂ። ኣለና ድዩ የብልናን ወላ ንዓና ክንሓታ ከለና እቶም ደለና ኣብቲ ዙርያ ናይቶም ስነ ጥበብ ክንሪኦ ከለናስ ኣይ ዳርጋ ናብ የብልናን ዝብል ዓይነት ትመጽእ። እቲ ሕብሪ ኩሉ ዓለም ዝጥቀመሉ እዩ። እቲ ቅዲ፣ እቲ ኣብኡ ንጥቀመሉ ነገራት ግን ናትናስ ኣይንጥቀም ኢና። ሕጂ እቲ ጽልዋ እንታይ ገብረካ? ሓንሳ ሓንሳ የጥፈእካ እዩ ካብቲ ናትካ መንነት ትጠፍእ ኢኻ። ሽዑ ስእልኻ ክሪኦ ከሎ ሰብ ኣክንዲ ኤርትራውነት ድሽትት ወይ ናይ ሃገርካ ድሽትትሲ ይኸይድ። ናይ ኣውሮጳ ምስል ስራሕኻ ትጥቀመሉ ነገራት ወላሲ ኩሉ ናብኡ ይኸይድ ማለት እዩ። እዚኣ ሕጂ እታ ስርቂ ኣእምሮ ትበሃል እያ ማለት እዩ። ብኸምኡ እዩ ሕጂ እቲ መጽናዕቲ ወይ ፍልስፍና ወይ ምንባብ ከድልየካ ኣለዎ ንብሎ። ሕጂ ከምኡ እዩ። ናይ ካልኦት ሃገራት ይጸልዉኻ እንድዮም ዘለዉ፣ ንስኻ ከ ከመይ ጌርካ ክትጸሉ ትኽእል ማለት እዩ። ሕጂ እታ ኢንግሬቪን ዝገበርናያ ኣብ ዝረኣኻያ ዓንተወይ ተዛረብናላ ሕጂ እታ ይኣክል ትብል ኣብ ኣዲስ ኣበባ ኣብ ዓብዪ ሚውዚየም እያ ተቐሚጣ ዘላ። ሽዑ ኣብኡ እየ ኤግዚቢሽን ገይረያ ነይረ ማለት እዩ። ሕጂ እሱ እዩ ማለት እዩ። ንስኻሲ ክትንጸባረቕ ክትክእል ኣለካ። እቲ ይኣክል ዝበሃል እኮ ሕጂ ወላ ንዕኡ እዩ፣ ወላ ነቲ ስርቂ ኣእምሮ ዝበሃልሲ ይኣኽለና ማለት እዩ። ነቲ ናትካ ዘሎ ባህሊሲ፣ ሕጂ እንታይ ድብል ኣሎ ዘረባ ናይ ኣውል ስዒድ ሓደ ግዜ ዝበለኒ፣ ኣብ ልዕሊ መሬት ኮይንካሲ ስራሕ የለን ትብል፣ ካብ መሬት ፍሒረን እየን እኮ ጀበና ሰሪሐንሲ ድሽቅጣ። ሕጂ ማዕረ ክንድኡ ሃብቲ ኣለካ። ሕጂ ነዚ ሃብቲ እዚሲ ብኸመይ ኢኻ ክትገልጾ ትኽእል? እታ ስርቂ ኣእምሮ ሕጂ ቀደም ተሰሪቕና ኣኽለና እንድዩ። ሕጂ ግን እታ ይኣክል እወ። ሕጂ ንዕኡሲ ብምንባብ ድዩ መጽናዕቲ ድዩ ምስ ካልኦት እንዳዕለልካ ክተምጾ ትኽእል ኢኻ፣ ክትመልሶ ትኽእል ኢኻ ማለት እዩ። ሕጂ እቲ ዝብሎ ደመሓላልፎ ከማን እግሪ መንገደይ እሱ እዩ። እቲ ባህልን ልምድን ናይ ሃገርካ ሞር ክተጽንዖ ትክእል ኣለካ። ምኽንያቱ ጽባሕ ንግሆ እንድሕር ሰሊጥካ ኣብ ካልእ ከተርኢ ምርኢት እንድሕር ከይድካ ኤግዚቢሽን ተቐዳዲሞም ዝብሉኻ እሳ እያ። ባህልን ልምድን ናይ ሃገርካ እስከ ኣላልየና ተኢሎምኻ እንድሕር ደይትፈልጡ ኮይንካ እታ ስርቂ ጥራይ ኢኻ ክትጸንሕ ማለት እዩ። ብዙሕ ግዜ ኣብ ሙዚቃ ንዛረበሉ ነገራት ነይሩ። ሕጂ ኩሉ ማለት እዩ፣ እቲ ኣብ ዜማታት ምውህሃድ ዝሰርሕ፣ እቲ ደደርስ ኩሉ ግዜ ምስቲ ዝተፈላለየ ህርመታት ይመርጽ እዩ። መብዛሕትኡ ግን ናብ ጽልዋታት ክኸውን ይኽእል፣ ኣብ ሬገ ትኸይድ። እዚ ገሊኦም እንታይ ይብሉኻ? ሬገ ካብ ጃማይካ ጀሚርካ በዓል ቦብሲ ዳርጋ ዓለምሲ ኣቢሎሞ እዮም። እንታይ ኢኻ ከተምጽእ? ናትካ ኣምጽእ ይብሉኻ። ብናትካ ናውቲ መሳርሒ ሙዚቃ፣ ብናትካ ህርመት፣ ብናትካ ቅኒት ደሃይ ተኸድካ ግን ነቲ ካልእ ሰብ እውን ሓድሽ ስለ ዝኾኖ ትምስጦ ኢኻ። ዝያዳ ሓድሽ ክብርታት እውን ትውስኸሉ ኢኻ። ሕጂ ኣብዚ ኣብ ምውሃድ ሕብርታትን ቅርጽታትን ሕንጻጻትን መሰረታዊ ነገር እዩ። ሕጂ ኣንተ ወይ ኣሰር ክትገብር ከለኻ ነዚአን ኢኻ ተምፀን እሞ፣ ናትካ ኣብዚ ዘለካ ዝምድና እንታይ እዩ? ኣብ ሕንጻጻት፣ ኣብ ሕብርታት፣ ኣብ ምውሃዱ ቅርጽታት ኣብ ምቋም ከኣ ብፍላይ። ልክዕ እዩ። ኣብ ቅብኣ እንታይ ኣሎ? እታ መሰረታዊት ከማን ድብልዋ እንታይ እዮም? መሰረታዊት ናይ ሕንጻሲ ነጥቢ እዮም ድብልዋ። እታ ፖይንት ትበሃል እያ። ሕጂ ካብ ነጥቢ እንድሕር ድብገስ ኮይኑ እቲ ሕንጻጻት፣ ሕንጻጽ ከኣ ነፍሲ ወከፉ ክተሓሓዝ ከሎ ቅርጺ ይፈጥረልካ። ካብ ቅርጺ መልክዕ እንዳበልካ ኢኻ ትኸይድ። ሕጂ ሰንተን ባእታታት ናይ ስነ ጥበብ እየን ማለት እዩ። ሕጂ ዋላ ጽባሕ ንጎ ስእልታትካ ክትፈርድ እንተኾይንካ፣ ሃያሳይ እንድሕር ኮይንካ እኮ እተን ባእታታት እተን ሕግን ክትፈልጠን ክትክእል ኣለካ። ሕጂ ገሊኡ ሰብ እንታይ ይብሎ ይብል እዩ፣ ከምዚ ኣርትሲ ወይ ስነ ጥበብሲ የብሉን ሕጊ እዩ፣ ድላይካ ክትሰርሖ ትኽእል ኢኻ። ኣለዋ፣ ግን ደሓር ንዐን ክቕምቅማ ዝኽእላ ከዓ ሕግታት ኣለዋ። ሕጂ ንዐን ከዓ ክትፈልጠን ክትክእል ኣለካ። ሕንጻጽ ወሳኒ እዩ። ሕጂ ብገሊኡ ኣሎ ምሽ፣ ንሓንቲ ዕላል ተዘይተጋግየ፣ ንካልኣይ ውግእ ዓለምሲ ብስእሊ ኣብልዎ ግለፁ ምስ በለ ብቓል እዩ ገሊፅዋ። ቡም ትብል ጥራይ ፅሒፉ ተዓዋታይ ኮይኑ። ሕጂ እቲ ሕንፃፅ ወይ እቲ ቃልሲ ማዕረ ክንደይ ሓያል ኮይኑ ኣሎ ማለት እዩ። ሕጂ ኣብ ስእሊ ድማ እሱ ወሳኒ እዩ። ሕንፃፃትካ እቲ ዘይተመዓራሪ እዩ፣ ልክዕ እቲ ዘይመፅ እዩ። እቲ ምስሊ ከማን ፋሕ ክብል ይኽእል እዩ። ሕጂ ገሊኡ ሰብ እዚ ኣብስትራክት ወይ ሕቡእ ስእሊ ንብሎ ከምዚ ኖርማል ዝመስሎ ሰብ ኣሎ። ድላይካ ስኢልካሲ ነዚ ኣብስትራክት እዩ ክትብሎ ትኽእል ይመስሎ ሰብ፣ ግን ከምኡ ይኮነን። ሕጂ ከምቲ ዓንተው ዝበልካ እቲ ኪቢዝም ዝበሃል ሲ እቲ ቅርፅታት ብሕንፃፅ እዩ ዝላገብ። ኣብኡ ተሪኢኻ ሰለስተ ኩርና ኣርባዕተ ኣንጎሎ ገለ ኢኻ ትርኢ። ጥራይ እንታይ እዩ ክልተ ሕብሪ ስለ ዝጥቀሙ እዩ እቲ ፍሉይ ዝገብሮ ማለት እዩ። ኣብ ኣርት ድማ ሕጂ ወሳኒ እዩ ሕንፃፅ ሕብሪ። ከምቲ ዓንተው ዝበልናዮ ሕጂ ኣብ ሕብሪ ተመፂኻ ዳርጋ ዓመት ገለ እዩ ዝወስደልካ ሕብሪ ክተፅንዕ፣ ቀሊል ኣይኮነን። ሕጂ ኣዒንትና ኣብ ውስን ደቃይቕ ልዕሊ 10,000 ክርኢ ይኽእል እዩ ኣብ ውስን ደቃይቕ። ድሕሪኡ ግን ክዕዘብ ኣይክእልን እዩ። ሕጂ ኣየናይ ሕብሪ ምስ ኣየናይ ሕብሪ ክተቐምጦ ኣለካ ከዓ ወሳኒ ይኸውን ማለት እዩ። ሕጂ ሕብሪ እቲ ቀንዲ ባእታ ናይ ጥበብ እዩ ማለት እዩ። ሓንቲ ካብተን ደስ ዝበላኒ ተማጣሊዑ ኢዱ ሒዙ ከሎ ካብኦም ርእሱ ብርሃን ዝወፅእ ነገራት ኣሎ። ኣብ ቆርበቱ ድማ ዝተፈላለየ ነገራት ኣሎ ማለት እዩ። ሕጂ እሾኽነት። ሕጂ እዚ እንታይ እዩ? ምናልባት ብዙሕ እዋን እንታይ እዩ ዝበሃል ኣብ ልምድናን ኣበሃህላናን ምግፋፍ ዕፋፈት ተመን ይበሃል እዩ። ሕጂ ተመን ዕፋፈቱ ተገፊፉ መሊሱ እዩ ቆርበቱ ዝፅብቕ። ግን ስልማት ገዛኻ ኣይትገብሮ። ፀገምካ እንተ ደኣ ተኣልዩ ከዓ ናትካ እንታይ ዝበሃል ኣይክኸውን እዩ። እንታይ እዩ ኩሉ ግዜ ካብ ሓደ መድረኽ ናብ ካልእ መድረኽ ትሰግር ከለኻ ሓደ ተማዕብሎ ነገራት ኣሎ። ሕማቕካ ንድሕሪት እንዳረገፅካ ክትከይድ ኣለካ። ንቕድሚት ከዓ ብርሃን ክትከይድ ግባእካ እዩ። እታ ስእሊ ወላ ከምኡ እያ መስለኒ እኮ ብሕቑ እዩ ዝረአ እቲ ታሽሙ። ከምዚ እንታይ ኣሎ ውሽጥኻ ክትረኽቦ ከለኻ ኩሉ ግዜ ኣሎ ትማላጥዖ ክትገልፆ ዘይትኽእል ወላ ክትደግሞ ዘይትኽእል ነገር ሓጎስ ኣሎ ትረክብ ኢኻ። ሕጂ እተን እሾኽ ዝመስላ ወይ ዳይመንድ ዘለዋ ሕጂ ከምኡ እዩ። ከምዚ እቲ ጾር ክረግፈልካ ከሎ ወይ እቲ ናተይ ትብሎ ዕላማ ክትሃርም ከለኻ ትገብሮ ምንቅስቃሳት ኣሎ። ሕጂ ኣብ ኣርት እንታይ ኣሎ ከዓ ብሓፈሻ ዜርካ ዜርካ ናተይ ትብሎ ቅዲ ክተማዕብል እዩ። ናተይ ትብሎ ሕብሪ። ሕጂ ንሓደ እንታይ እዮም ዝብልዎ ከምዚ ሰኣላይ ክኸውን ተኮይኑ ናብ ፕሮፌሽን ገፁ ክፅጋዕ ተኮይኑ ሽዱሽተ ነገራት ካብተን ሽዱሽተ ሰለስተ ክህልዎ ኣለዎ። ሕጂ ሓንቲ ካብአን እንታይ እያ? እታ ፓሌት ንብላ ወይ ዓይነት ሕብርታትካ ማለት እዩ። ሽዑ ናብ ስታይል ይኸይድ፣ ቅዲ ናትካ ይመፅእ ማለት እዩ። ትጥቀመሉ ሕብርን ትጥቀመሉ ሕንፃፅን እቶም ትጥቀመሎም መወከሲታት እንድሕር ምስቲ ናትካ ሓሳባት ቀፃሊ ትጥቀመሎም እንተኮይንካ ሲግኒቸር ይኸውን፣ ናትካ ፌርማ ይኸውን፣ ክታም ይኸውን ማለት እዩ። ሽዑ ሰብ ሽምካ ከይረኣየ እዚስ ናይ ኩስቶ እዩ ክብል ይኽእል ማለት እዩ። ሕጂ ኣሎ ወላ በዘራርባ ዝጥቀምሉ ሰባት ምሽ ኣለዉ። ክትዕሎም ከለኻስ ናተይ ድብሉ ናቶም ቅዲ ዝጥቀምሉ ኣለዉ። ሕጂ ኣብ ኣርት ድማ ወሳኒ እዩ። ፅባሕ ንግሆ ፋሕ ዝበለ ካብ ቅድታት ተምፅእሲ እቲ ናተይ ትብሎ ቅዲ ክህልወካ ግድን እዩ። ንኣብነት እዩ ሕጂ ንኣብነት ንዓይ ድመሃረኒ ኤርምያስ ዕቑበ እዩ። ብዙሕ ይፀሊና ኤርምያስ ነው። ሕጂ ኤርምያስ ኣነ ሽሙ ከይረኣኹ ስእልታቱ እንድሕር ኣምፂኻለይ ክፈልጦ ክእል እየ። ርሳስ ይኹን ሕብሪ ይኹን እተን ደምፀን ማተርያል ወይ እተን ባእታታት ኣብኣ ዘለዋሲ ፍሉጣት እየን። ንምንታይ እዩ እንታይ ሓሲቡ እዩ ደቐምጠን ኣይኮነ ሕጂ ንዓይ ደግልሰኒ። እተን ሱ ደቐምጠን ግን ይፈልጠን እየ። ሕጂ ከምኡ ክኸውን ይፅዕር። ሕጂ ኣነ እተን እንዳስዋይ ጀሚር እየ ዘለኹ። እቲ ናተይ ሲምቦል ሰብሲ ሪኣ ቢሉስ እዚስ ናይ ቢንያም እዩ ክብለኒ ይደሊ ማለት እዩ። ዳርጋ መወዳእታ። ሕጂ ኣብዚ ግዜ እዚ ነፍሲ ወከፍ ሰኣላይ ኮይኑ ዘሎ ብፍላይ ኣብዚ ኣጋጣሚታት ክትርኢ ከለኻ ሰብ ተኣኪቡ ገለ ዓበይቲ ንኣሽቱ ኩሎም ሞባይል ኣውፅኦም እዮም ዝስእሉ። ሕጂ ዳርጋ ቅድም እውን ኣብ ዝተፈላለየ ኣጋጣሚ ቀባእቲ ደረስቲ ኣብ ዝተፈላለየ ቦታ ገፀ ባህርያት ይኹን ካልእ ከፅንዑ ከለዉ ካሜራ ሒዝካ ክየድ ነይሩ። ሕጂ ሞባይል ኮይኑ ስኬች ድብል ግን ዳርጋ ጠፍእ ኣሎ። ሕጂ ምስ ስምዒት ከመይ ክተኣሳሰር እዩ? ቀዳማዊ ቅዳሕ ከ ኣይክኸውንን ዶ? ልዕሊ ርሳስ ወረቐትን እሞ ድመፅእ የለን። ባይ ከም ቢንያም ክሪኦ ከለኹ ሕጂ ዋላ ካባና ኣትሒዝካ ንጥቀመሉ ኢና። እታ ግራፊክ ታብ ትበሃል መፅያ ሕጂ ታብለት ትመስል ፒሮ ዘለዋ ኩሉ ሓሳባት ካብኡ ተብሎ ኢኻ። ግን ከምዚ እንታይ እዮም ድብሉ ጥልያን ብፋርኬታ ክትበልዖ ንሓደ መግቢ ብኢድካ ክትበልዖንሲ ብኢድካ ክትበልዖ ከለኻ ሰንስ ኣለዎ፣ ጣዕሚ ኣለዎ። ኣብቲ ግን ኣይተብሎን ኢኻ። ኣብ ስእሊ ድማ ከምኡ እዩ። ርሳስን ወረቐትን እዩ እቲ ፍቕሪ ዝህበካ። እቲ ፍቕሪ ምኽንያቱ ካብቲ ድምፂ ትሒዝካ ክትፀርብ ከለኻ ርሳስ ገለ እቲ ሓሳባትካ ኢኻ ትምንጩ። ኣብቲ ግን ዲጂታል ስለ ዝኾነ ኩሉ ቁሩብ እዩ። ሕብሪ ኣለዋ። ኩሉ እቲ ትደልዮስ ኣብኡ ወዲእኻ ክትብሎ። ድሓር ናብ ጨርቂ ጥራይ ክኸውን ከሎ እታ ዓንተወይ ዝበልናያ ትመጽእ ማለት እዩ። ሕማቕ ማለት ኣይኮነን። ግን ነናትካ ዝምባለ እንዲ ዘለካ ንዓይ ኮይኑ ዝረኣየኒ ግን ርሳስን ወረቐት ዝምድና ክህልዎ ደስ ዝብለካ። ምኽንያቱ ሓደ ትሓስቦን ኣብ ስእሊ እንታይ ኣሎ ትገብሮን ትሓስቦን ትሪኦን ሓደ እዩ ክኸውን ዘለዎ። ብኸምኡ እዩ ካብ ካልእ ዲፓርትመንት ፍልይ ዘብሎ መስለኒ፣ ተዘይተጋግየ ቅብኣ። ምኽንያቱ ዝረኣኻዮ ክትሓስበሉ ኣለካ። ዝረኣኻዮ እንዳሓሰብካዮን ክትትግብሮ እንድሕር ዘይትኽእል ኮይንካ ፋሕ እዩ ዝብል ማለት እዩ። ሓደ ነገር ኣይቀውምን እዩ። ሕጂ ርሳስ ይበልጽ ኣብ ወረቐት ክትገብሮ ከለኻ። ድላይካ ኮፍ ዝበለ ነገራት ክትስእለሉ ትኽእል ኢኻ። እቲኣ ግን ባትሪ ተወዲኣ ትገብራ ከማን የብልካን። ሽዑ ሓሳባትካ እዩ ፋሕ ድብል። ሕጂ ወረቐትን ርሳስን ይበልጽ ይብል ኣነ ካብ እንታይ ሽሙ። ምኽንያቱ ኣብ ስእሊ ዓለም እንታይ ኣሎ፣ ኣብ መዓልቲ ሲ ስጋብ 30 40 ስኬች ወይ ንድፊ ክትገብር ኣለካ። እዚ ንምንታይ ኢና ንገብር ዘለና? ንምንታይ እዮም ከምኡ ኢሎም ዝሕብሩና ዘለዉ እቶም ክልሰ ሓሳብ ተልካ ሲ፣ ክትመራመር ርእስኻ ከዓ ንክዓቢ ስለ ዝኸውን እዩ። ሕጂ ፍሉይ ሓሳብ ክተጥሪ ተኮይንካ ስኬች ኢኻ ክትገብር ዘለካ፣ ቀጻሊ ንድፊ ክትገብር ኣለካ። ሕጂ ንዓይሲ እሱ ቁኑዕ ግን ሓቅኻ ኢኻ ይግደፍ ኣሎ። እቲ እዚ AI ዝበሃል ቴክኖሎጂ ይመጽእ ኣሎ። እቲ ጽቡቕ ነገሩ እንድዒ ኣብ ካልእ ክጠቅም ይኽእል ይኸውን። ኣብ ቅብኣ ግን ትፈልጦ ኢኻ፣ ብAI ተሰርሐን ብኢድ ተሰርሐን ሲ እንዳፈለጥካ ኢኻ ትኸይድ። ኣርቲፊሻል እዩ። ሕጂ ኣርቲፊሻል ክሰቅል ዶ ሕሸካ ኣብ ገዛኻ ወላ ሓሳባት ዘለዎ ተኮይኑ ከዓ ንዓይሲ እቲ ሓሳባት ዘለዎ ክትሰቅል ደስ ዝብለኒ ኮይኑ ይስምዓኒ ማለት እዩ። እወ፣ ኣእምሮ ወዲ ሰብ ኣይትካእን እዩ። ኣይትካእን እዩ ፍጹም። እሞ ቢንያም ትኩእ፣ ንሎሚ በዚ ክንዛዘም ኢና። ካልእ ግዜ ኣብ ስራሕካ ተኪርና ክነዕልል። ሎሚ ኣብ ሓሳባትን ጥበብን እዩ ነይሩ ዕላልና እሞ ብስም ተኸታተልቲ የመስግነካ። የቐንየለይ። የቐንየለይ። ኣነ እውን ነዚ ዕድል ዝሃብካኒ ጨራ ሓውና። ዝኸበርኩም ተኸታተልትና፣ ምስ ስነ ጥበበኛ ቢንያም ትኩእ ዘካየድናዮ ዕላል በዚ ንዛዝም። ከም ሎም ብካልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀን።